ምስ ናይ ቁልዕነት ኣፍቃሪተይ ብጣዕሚ ካብ ምፍቓርና ተለዓለ መዓዝ ኢና ብሓደ ንነብር ኢልና ንሕንጦ ነበርና። ዝረኣዩና ሰባት ንሕና እውን ሓደ ሰሙን ከምዚ ገይሩና ነይሩ እናበሉ ክሳብ ዘጠንቅቑና። ኣነ ገና ቁሩብ ቅርሺ ምርካብ ምስ ጀመርኩ ክልቴና ብዘይ ናይ ቤተሰብ ፍቓድ ወፃኢ ተመርዒና። ክንምርዖ ተለና ብዙሓት ከም ዝፈርሑልና ኣይነበረን። ክልቴና ሙሉእ ትኹረትና ኣብ ስራሕ ብምግባርና ንኽንልወጥ ብዙሕ ግዘ ኣይወሰደልናን። ብሓደ ንውዕል፣ ብሓደ ንሰርሕ። ብኸምዚ ህይወት እንዳመራሕና ተለና ቆልዓ መጸ። ናይ ሓራስ ግዜኣ ክሳብ ትውድእ እቲ ስራሕ በይነይ ምስራሕ ጀመርኩ። ይኹን ደኣ እምበር ናታ ቦታ ዝሽፍን ሰብ ስለ ዘድልየ ናብ ስርሓ ክሳብ ትምለስ ሓንቲ መንእሰይ ምሳና ክትሰርሕ ብግዝያውነት ቆጸርና። እዚ ዝወሰና ብሓደ ተለና ነበረ። እዛ መንእሰይ ልክዕ 3 ወርሒ ምሳይ ምስ ሰረሐት በዓልቲ ገዛይ ሓራስነተይ ወዲአ እየ ስራሕ ክጅምር ኣለኒ ክትብል ተዛረበትኒ። ህይወትና እናተመዓራረየ ስለ ዝነበረ ምንም ተይሸገረና ወዲ 3 ወርሒ ቆልዓ ኣብ ገዛ ደርቢኻ ስራሕ ተዘይሰራሕኹ ምባል ተዘይኣስማዕመዐና ዋላ እሺ ኢለያ። እሞ ነዛ ዝቆጸርናያ መንእሰይ ሃንደበት ውጽእ ኢልካ ካብ ምፍናው ንቁሩብ ግዘ ኣብዚ እንዳሰረሐት ካሊእ ስራሕ ትድለ ዝብል ሕቶ ንበዓልቲ ገዛይ ኣቕሪበላ። ቂር እንዳበላ እሺ ትስራሕ ክትብል መለሰትለይ። ንሰለስተ ትስራሕ እንዳሰራሕና ተለና እቲ ወድና ክሓምም ጀመረ። ሓደ ግዘ ተገምዩ እዩ፣ ሓደ ግዘ ድማ ካብ ዝሰትዮ ጸባ እዩ እናተባሃለ ወድና ጥዕና ክስእን ካብታ ሰራሕተኛ ኣተሓሕዛ ክኾን ይኽእል እዩ ኢለ ስለ ዝሓሰብኩ ቁሩብ ክሳብ ዝጥንክር በዓልቲ ገዛይ ኣብ ገዛ ክትኾን ሓሳብ ኣቕሪበላ። ብፍጹም ገዛ ኣይከውንን ክትብል መለሰትለይ። ካብታ መዓልቲ ንሳ ዘይምርድዳእ መጸ። ንስኺ ምሳይ ትሰርሕዮ ስራሕ ብኻሊእ ሰብ ተኪእና ክነስርሖ ንኽእል ኢና። ጥዕና ወድና ግና ብምንም ክንትክኦ ስለ ዘይንኽእል በጃኺ ክብል ከእምና ፈቲነ። ብኡ ልክዕ ክሳብ መወዳእታ ኣይኮነን ሓደ ዓመት ይምላእ እሞ ናብ ስራሕኺ ትምለሲ ኢኺ ክብል ተዛረብክዋ። ብፍጹም ኣይገብሮን ኣብ ገዛ ኣይውዕልን በለትኒ። እሺ እቲ ህፃን ወድናኸ ክብል ጠየቅክዋ። ተሓኪሙ እኮ ሕዚ ደሓን እዩ ወይስ ምሳኻ ክውዕል ኢኻ ዘይደለኻኒ ክትብል ተዛረበትኒ። ልዕሊ እዚ ምስኣ ክካታዕ ስለ ዘይደለኹ እሺ ከም ቃሕታኺ በልክዋ። በዓልቲ ገዛይ ብሓደ ክንሰርሕ ተለና ነታ ተቆጸረት ምሳና ትሰርሕ ሰራሕተኛ ክተመናጭቓ ኣስተውዒለ። ኮነ ኢላ እናለኣኸታ ካብ ስራሕ ቦታ ተርሕቓ። በዚ ማእኸል ወድና መሊሱ ክሓምም ጀመረ። ብሕዚ ብጣዕሚ ዝኸፍአ ነበረ። ን4 መዓልቲ ኣብ ሆስፒታል ኣደቂስናዮ። ኣብዚ ግና ክውስን ነይሩኒ። ብግዲ ዋላ ተኾነ በዓልቲ ገዛይ ገዛ ምውዓል ጀመረት። ይኹን ደኣ እምበር ንባዕላ ሰላም ስኢና ንዓይ እውን ሰላም ከልአትኒ። ብግልጺ ትዛረበኒ ነገር የለን። ምሸት ገጻ ኣሲራ ትጽበየኒ። ንግሆ ዋላ ከምኡ ትፍንወኒ። ወድና ደሓን ብምዃኑ ስለ ተሓጎስኩ ናታ ጸባይ ክዕገሶ ወሲነ። ወድና 1 ዓመት መልኦ። ብገንዘብ ህይወትና ቀልጢፉ ምምሕያሹ ቀጸለ። መሊሳ ሕቶኣ ምልዓል ጀመረት። ወድና 1 ዓመት ስለ ዝገበረ ወፂአ ክሰርሕ ኣለኒ ክትብል ጠይቐትኒ። እቲ ሓኪም ንወድና ክንገብሮ ዘለና ብዙሓት መጠንቀቕታ ስለ ዝነገረና ንሰራሕተኛ ገዲፍካ ምኻድ ስለ ዘስግአኒ ተለመንኩ ዋላ ስለ ዘይትሰምዐኒ ኣይኾነን ክብል ንሕቶኣ መልሲ ሃብክዋ። ናትካ ሓሳብ ተረዲኡኒ እዩ፣ ናይ ገዛ ሰራሕተኛ ኮይነ ክቐሪ ኢኻ ደሊኻኒ ክትብል ብነገር ጸሚዳ ሓዘትኒ። ሓደ ግዘ ተዛሪበየ ኢለ ኣብ ሓሳበይ ጸኒዐ። ንሳ ግና ካብ መዓልቲ ናብ መዓልቲ ንዓመታት ዝፈልጣ ኣፍቃሪተይ ኣይመስልን በለትኒ። ኩሉ ነገር ብሕማቕ ትሪኦ። 10 ግዘ ስልኪ ምድዋላ ንኢስዋስ ክንደይ መንገዲ ተጓዒዛ ብዘይ ምንም ምኽንያት ናብ ስራሕ ትመጽእ። ምሳና ንታ ትሰርሕ ብሕማቕ ዓይንን ዘረባን ተታሕታ እሞ ከመይም ገይረ ነቲ ቆልዓ ንገዛ ክትኸደሉ ይገብር። እታ ቆልዓ ታየ ገይረያ ኢላ ከም ትጭነቕ ነገረትኒ። ምሳይ ስለ ተጨቓጨቐት እያ እምበር ንስኺ ደኣ ታይ በዲልክያ ይብላ። ሓደ መዓልቲ ኣብ ስራሕ ተለኹ ርእሰይ ሒሙኒ። ናብ ገዛ ክኸድ ስለ ዘይክእል ንበዓልቲ ገዛይ ስልኪ ተደወልኩላ ኣይተልዕልን። ምሳይ ንታ ትሰርሕ ቆልዓ ኣብታ መዓልቲ ንገዝኣ ክትኸድ ገይረ ኣብቲ መንደር ቀረባ ገዝኡ ንዝኾነ መሓዛይ ናብኡ ገዛ ከይደ ደቀስኩ። በዓልቲ ገዛይ መሊሳ ተይደወለት ስራሕ ቦታ መጺኣ ምስ ሰኣነትኒ ብቐጥታ ናብ እንዳ መሓዛይ ገዛ መጸት። ሃንደበት ዝደቀስኩሉ ክፍሊ ብሓይሊ ከፊታ ኣተወት። ስራሕ ዝዓጸኹሞ ኣብዚ ንምድቃስ ድዩ ኢላ ኣፍጠጠትለይ። ክድውለልኪ ተለኹ ኣይተልዕልን ክብል ተዛረብኩዋ። ንሳ ግና ዝበልኩዋ ተይሰምዐት ሙሉእ ክፍሊ ብጥንቃቐ ብዓይና ምስትውዓል ጀመረት። ድሕርዚ ምንም እንተይበለት መሊሳ ወጺኣ ኸደት። ምሸት ምንም ዓይነት ምዝርራብ የለን። ብጽባሒቱ ቀትሪ ንምሳሕ ኣብ ዝወጻኹሉ ሰዓት በዓልቲ ገዛይ ንስራሕ መጸት። ምስታ ቆልዓ እንታይ ከም ተዘራረባ ምንም ዝፈልጦ ነገር የለን። ነታ ቆልዓ ቀጥቂጣ፣ ጸጉራ ነቓቒላ፣ ገጻ ብጭፍራ ባሕጪራታ፣ ከም ዘይነበረት ጌራታ፣ ክዳና ቀዳዲዳትላ፣ ሰብ እናገላገለን በጺሐ። ድሕሪ እቲ መዓልቲ ንሱ ምናልባት ዝጸንሐ ሕርቃነይ ይኹን ኣብቲ መዓልቲ ንሱ ዝረኣኽዎ ነገር እንድዒ፣ ድሕሪ እቲ መዓልቲ በዓልቲ ገዛይ ጸሊአያ። ናይ ወድና ኩነታት ብጣዕሚ ዋላ ተተሓሳሰበኒ፣ ድሕሪኡ ኣይኮነን ምስኣ ክነብር ዓይና ምርኣይ ኣጽለአኒ። ኩሉ ነገር ብሓደ ግዘ ቆረጸለይ። ብዙሓት ሰባት ከተዓርቑና ብዙሕ ሞከሩ፣ ግና ውሽጠይ ክቕበሎ ኣይከኣለን። ካብ ዘለና ሃፍቲ እቲ ዝበዝሐ ሂበያ ተፈላለና። ድሕሪ ሕዚ ሓዳር ዝበሃል ነገር ብፍጹም ኢለ ንነብሰይ። ይኹን ደኣ እምበር ወለደይ ተመርዖ እንዳበሉ ምስ ረበሹኒ፣ ድሕሪ ሓደ ዓመት ሃንደበት ምስ ተፋለጥኩዋ ቆልዓ ተመርዐና። እዛ በዓልቲ ገዛይ ኣብ ሓጺር ግዘ ስለ ተመርዐና፣ ኣብቲ ግዘ ስለ ዘለዋ ጸባይ ኣይፈልጥን። መሊአ ክዛረብ ኣይክእልን ነይረ። እናፈለጥኩዋ ምስ መጻኹ ግና በዓልቲ ገዛይ እውን ሓፍተይ፣ ኣደይ፣ ኩሉ ነገረይ ኮነት። መሊሱ ታሓጓሰይ ተመለሰ። እታ ነባር በዓልቲ ሓዳረይ ነዛ በዓልቲ ገዛይ ኣብ መንገዲ እናጸንሐት ትጸርፋ። ተዘይወቃዕኹዋ እንዳበለት ትግልገል። ነታ ቆልዓ ከመይ ከም ዝገበረታ ስለ ዝዝክር፣ ስለታ ናይ ሕዚ በዓልቲ ገዛይ ይሰግእ። ብተኸኣለኒ መጠን ምስኣ ይንቀሳቐስ። ንኣኣ ንዘይምርካብ መንገዲ ጥራሕ ዘይኮነ ሰፈር ዋላ ቀይርና ኢና። ጠያይቓ ኣብ መንገድና ጠጠው ትብል። ነቲ ውላደይ ታይ እንዳበለት ከም ተዕብዮ ፈጣሪ እዩ ዝፈልጥ። ወደይ ክጥይቕ ክረኽቦ ዘይሕሰብ ነገር እዩ። እዛ ናይ ሕዚ በዓልቲ ገዛ ጥንስቲ እያ። በይና ከይትንቀሳቐስ የጥንቅቓ። ኣነ እውን ካብኣ ዝገደድኩ እየ፣ ክቕጥቅጣ እየ፣ ትሞክረኒ ትብለኒ። ኣነ ግና ሰላም ኣይስምዐንን። ሓደ ሓደ ሰባት ንሕጊ ተተምልክት ይብሉኒ። ናይ ዓድና ሕጊ ትፈልጥዎ ኢኹም። ንዝሕርን ሰብ መፍትሒ ኣይህብን። ዋላ ንዓይ ትፈታተነኒ ኣላ። እስከዚ ተትገብር ጽቡቕ እዩ ትብልዎ ሓሳብ ተሃልዩኩም ንኽሰምዕ ድልው እየ። ሰላም ሰላም ተኸታተልቲ ማይኪ ሚድያ፣ ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።